ነጋድያን ናይቲ ፌስቲቫል ቦሎኛ ውርሻ ቃልሲ ንግደት ዝኽሪ ኣብ ትሕቲ ዝብል ቴማ ካብ 4 ክሳብ 6 ሓምለ ዝካየድ ዝኽሪ መበል 40 ዓመት ፌስቲቫል ቦሎኛ ናብታ ከተማ ክኣትዉ ከም ዝጀመሩ ኣወሃድቲ ናይቲ መደብ ንኤሪና ገሊጾም። ክካየድ ዝጸንሐ ሰፊሕ ምድላዋት ብልዑል ሱታፌ ማሕበረ ኮማት ብቐንዱ ድማ ናይ መንእሰያት ከም ዝተዛዘመ ዝሓበሩ እቶም ኣወሃድቲ፣ ድሮ መሰረታዊ ትሕተ ቅርጽን ዳሳትን ክዋደድ እንከሎ፣ እቲ ቀጽሪ ብባንዴራ ኤርትራ፣ ኣርማ ህዝባዊ ግንባርን እዋናውን ሰውራውን ጭርሖታትን ወቂቡ ምህላዉ ኣብሪሆም። ብመሰረት እቲ ዝበጽሐና ሓበሬታ፣ ንመግብን መስተን፣ ሆቴላት፣ ኣገልግሎት መጓዓዝያ፣ ስነ ስርዓትን ካልእ ንጥፈታትን ኣገልግሎታትን ዝከታተላ ኮሚቴታት ዓቕሚ ሰበን ወዲበን ክቐርባ እንከለዋ፣ ንኹሉ ተሳታፊ ዘገልግል መደቀሲ ቴንዳታት ብሕሱር ዋጋ ተዳልዩ ከም ዘሎ ክፍለጥ ተኻኢሉ ኣሎ። ኣብዚ ንዝኽሪ መበል 40 ዓመት ታሪኻዊ ፌስቲቫል ቦሎኛ ብዝተፈላለየ መሰናድኦታት ደሚቑ ዝቕኒ ጽምብል ንምስታፍ ካብ ዝተፈላለያ ሃገራት ዝመጹ ኣስታት 15,000 ነጋድያን ክሳተፉ ትጽቢት ይግበር።